سلامت عنا هبلنا كبرات تخاتلت مرب نيوس لو معنتون كم تنمود بحدشتي حبريتات معبالتات ماتينا لكم لنا حيث سراوي تجرين مجمرة جديد بزتعة زمنا ومسارحي درون بلزقنا حامشو شو خمزولز بس حنا زول حبريتا ملاقيتو له إزي بملكع سبر زينا كنا قرب لكم هنا بمغزل دما قعزو دكتور دبرز إن قبر ميكائيل ناو أسمر زملكت حيزو زمت عبيت سبقات معبالتات تمدولو بتوسخ دما ناي جبس زمنا ومسارحتات أب إيرتران سودان آتيولو إزي ون خميل آتيو مع آتيو نزبل بزرزر ناباهم كنا بلوينا متعررات سلطان عزز سراويت تجري زملكت عبيت حبريتاتن مزرر تكون زعباتاتن الناتجاوي حمد ركوب ساعة زي جنرال فسها مانجوس كاب سلطان وريدو كالي سلطان توهي وز بالحبريتاون رخيبنا لنا زيون بزرزرنا وهم كنا بلوينا وانا قتالي جنرال سعر ما كنا نزخنا مسافن تجاوب زبهل اتي دمنيا على ادما حزون كافتي نعم ني حلفت مولو تفريدو لزنبره بيت فردي وطيو تسويرو زبل حبريتا تقالع له زيون نابخن كنا بلوينا أب مجرشة لومي ون حايلتها تفانو أب كبابتات قوبو بزخفتو هاندبتا ومتقعتي بركت زولو حيلتات مكلاكيا 5 دمسوسو يتزوق زولو حبريتا زملاق زولو كبرات تغاتلتي وزي كابولكم بأرح زون شيرنا قوركونا كل هزبنا نخبت محل زي حبريتا زي الشير قبر وخلوكم يدلي حزي قدمنا بزرزر محلافي تي نفس برزين أخعلفكم كبرات تغاتلتي حيث سراويت تجرين مجمرة جزيب بزتعدقات زمنا ومسارحي ترى درون لومون ناي حيلتات بلتقنا زخونة درون إنها جزءات السودان بمئتو الأوبيد زتبعها لكوابي نمتقع زفتنا درونات حمشش وخمز أو دغاي زوج حبريتا زملاقت اللي خبرات تخاتلتي كم زفلت أرمسا حزون أبستفلا لي كبابتات جنبارنا يشررينا أب معرب تجري تجبروا زلا من قصاصات سوريا من لاش حزون الناس في موت يزولون نزي سعيبود محزي إتي سأرى درون إتي زمنا ويزبها المسارحي إتعاتقوا يركب الناس سعيبوها حزي درون بلتقنا ناب الأوبيد استبع على خبابنا السودان كتتكع بمكارا كاب حيلتات أرمسا وعستا كوسا ناي سأرى درون حيل دمو كتحمشش كيلا لا مالتي خبرات تخاتلتي إذا حبريتا زي حزوون معرخ ندينا يسراوي تجري أب قسكاس كمزلو أبزت تماما كمانا خمزلون عبيتي حيلتات ونينو عبيتي تكنولوجيات ونينو تعاتقون كمزلون هزوون إذا تسفى تجري زخنا حيت سراويتنا دما نتهزبو أب فقدو كين داتا دوريز موت زلو أب حتى رجزي ناب جزءاتنا مملاسن نتاتقوري سازلا تجري دما ناب ملو نبر زخنا جزءاتنا مملاسن زخدو زلو رحقة حزوون زحقوسن زحبنن يكبرات تخاتلتي اتي اتحدي تحمشش هذا درون بلتقنا دما ناب جزءات السودان بمئتاو الأوبيد استبعال ختما نمتقع زحسبت كم زنبرت كاب حيلتات ناي السودان زترخب حبريتا يملختو لخبرات تخاتلتي حيلتات السودان يموت مازلو نز حبريتا زي برقص حزون اتي بزرزر كنتزاربولو زي ندل نجر بزح እኳ እንተሃለወ حزون بحيلتات السودان زوص حبريتا وزنقركم زلخون تخونه ግን እዚ ፍጻመ እዚ ብአርሚ 7 ዝተፈጸመ ፍጻመ ከም ዝኾነ አረጋጊጸ ክነግረኩም ይደለ خبرات ተኸታተልቲ حزون አርሚ 7 ኣብ ተዳሎ ከም ዘሎን ብዝተፈላለዩ አንፈታት ድማ ሕማም ርእሲ ጸላእቲ ኮይኑ ከም ዘሎን ብዝተፈላለዩ ግንባራት ምስ ዝተፈላለዩ መዳርክቲ አካላት ማለቱን ምስቶም ናይ ጽምዶ አካላት كم بعل السودان إيرتران كمون كالوت عطوات حيلتات ناي بينشانغولن تا حبابيرو بستفلا لي جنبارات استفلا لي عينت مدقعتات بنفصام ابز حلفون زسرحو مستنكر ريهم ويهم ناي بلصقنا درونات كم زمارخ بفيديو استدقف مثلي اسنينا نابخو مبيلنا نيرنا خبرات تخاتلتي حزي دما تممراخ طراي زي كونه ات محمشاشون جميرو خمزلون نقدميت دما غانا بزحات زترفو نغرات اماليو حزون اب العل صلاتي عبيت زبهالو كساراتات كبصح كم زخونن اتن انا شي بقدامي زمارخن درونات دما حزون ناب اوبريشن كاتوان كم زخونن اب العل صلاتي دما عبيت كساراتات نميصح اب تدالو خمزلون يتي زبصحنا حبريتا زملاخت زلو خبرات تخاتلتي زي سعود محزي أرم 7 حزون أبستفلا لي خبابتات حمام رأس سألات خوينا لأنه لكم بمخنيات يوب بستفلا لي جنبارات مالتون بجنبار حجر كونه بجنبار شررينا بتي حمرا ناي تكذا زرع زولو خبابتات ملو حزون عبيت زبهلو وتعدراويان من كسقاسات ناي سراوي تجري بزمت الملكعو زجورة زول من كسقاسات حزون نهزبون عدن تسفى زب من كسقاسات كم دخونه يخنقرأكم زدلي خبرات تخاتلتي إذا حبريت هذه حزون ني وجن زحبن زينا سلازخوننا كل خبات صح شير كبرو نفتنا قد على حبريتنا خلفكم كله أقعد دكتور دبرت إن قبر ميكائيل ناو أسمرة زملكتن كمون دحريتي قعزو نسود دحرت مقشان نسود ما
ሒዝዎ ዝመፀ ዓበይቲ ጽቡቓት ምዕባለታት ጽምዶ ኣለዉ ንሳቶም እንታዮም ንዝብል ብዝርዝር ክንሪኦም ንኽእል ኢና ንኣብነት ከም ናይ ነዳዲ ምእታው ዝምልከት ዝተፈላለዩ ናይ ወታደራውያን ሓገዛት ዝምልከት ከም በዓል ናይ ትግራይን ናይ ኤርትራን እቶም ናይ ኣርምድ ፎርስ ወይ ከዓ እቶም ሰራዊታት ንሳቶም ብሓደ ተናቢቦም ኣብ ከባብታት ዶብ ዝንቀሳቐስሉ ዘለዉ ምንቅስቓስ ዝምልከት ንሱ እውን ዓብዪ ምዕባለ ከም ዝኾነ ተራእዩ ኣሎ ብምቕፃል እውን እቲ ናይ ነዳዲ ኣብ ትግራይ ከም ዝፍለጥ ምንም ዓይነት ናይ ነዳዲ ኣቕርቦት የለን ካብ ፌደራል ዝኸይድ ስለዚ ድማ ነዚ ነገር እዚ ሕዚ እውን ክፍታሕ ተኻኢሉ ኣሎ ብዝተወሰነ መልክዑ ክፍታሕ ተገይሩ ኣሎ እዚ እንታይ እዩ እቲ ናይ ነዳዲ ኣቕርቦት ካብ ኤርትራ ናብ ትግራይ ሕዚ እውን ብዝተፈላለየ መልክዑ ብዝተፈላለየ ኣንፈት እናኣተወ እዩ ዝርከብ ዋላ እኳ እኹል ኣይሆን እንተኾነ ግን በብደረጅኡ ሕዚ እውን ናብ ኩሉ ማሕበረሰብ ንኽባፅሕን ነቲ ናይ ህዝቢ ኣገልግሎት ንክህብ ኣብ ተዳሉ ከም ዘሎን እዩ ዝንገር ዘሎ ክቡራት ተኸታተልቲ እዚ እውን እቲ ናይ ዝሓለፈ ናይ ዶክተር ደብረፅዮን ገብረ ሚካኤል ናብ ኣስመራ ዝገበሮ ጉዕዞ ብድሕሪኡ ዝመፀ ምዕባለ ከም ዝኾነን ኣብ ኣስመራ ክኸይድ ከሎ ድማ ምስ ኢሳያስ ኣፈወርቅን ምስ ናይ ሱዳን ፕሬዚደንት ጀነራል አልቡርሃንን ከም ዝተራኸበ እዩ እቲ ዝወፀ ሓበሬታ ዘመላኽት ዘሎ ክቡራት ተኸታተልቲ በብዙሕ መልክዑ ናብኹም ክነቕርብ ፈቲና ኢና ሎማዓንቲ ግን ኩሉ ነገር እቲ ብድሕሪኡ ዝተፈጠረ ነገራት ምዕባለታት እቲ ናብ ኣስመራ ኸይዱ ዘምፅኦ ለውጥታት እንታይ ይመስል ንዝብል እውን ክንሪኦ ፈቲና ማለት እዩ ክቡራት ተኸታተልቲ ንስዒቡ ድማ ሕዚ ሓይልታት ጽምዶ ብዝተፈላለየ መልክዑ እናተናበቡ ዓበይቲ ዝበሃሉ ምንቅስቓሳት እናካየዱ ከም ዝርከቡን እቲ ኣብ ልዕሊ ትግራይ ናብ ልዕሊ ኤርትራን ብሓይልታት ብልፅግና ኦሮሞ ክኽፈት ተሓሲቡ ዘሎ ናይ ኩናት ወራር ድማ ሕዚ እውን ንዕኡ ክምክትሉ ዝኽእሉ ሓይሊ ኣብ ምዝግጃውን ኣብ ተዳሎን ከም ዘለውን ከምኡውን ሞራላውን ኣካላውን ብቕዓት የጉልብቱ ከም ዘለውን ዘረጋግፅ ሓበሬታ እዩ ኣረጋጊፅና ዘለና ማለት እዩ ክቡራት ተኸታተልቲ እዚ ድማ ንህዝቢ ትግራይ ንህዝቢ ኤርትራን እፎይታ ዝህብ ከምኡ ድማ ነቶም ናይ ጸላእቲ ሓይልታት ድማ ቀስሞም ዝሰብር ሓበሬታ ይኾይኑ ዘሎ ክቡራት ተኸታተልቲ ሕዚ እውን እቲ ናይ ጽምዶ ምንቅስቓስ ብሓደ ክልተ ዝበሃሉ ዓይነት ነገራት ዝተሓፀረ ኣይኮነን ዓበይቲ ዝበሃሉ ምዕባለታት ኣለዉ ሕዚ እውን ኣረጋጊፅና ኣብ ናይ ቀጻሊ ምድላውና ነምፀልኩም ሓደ ዓብዪ ምድላው ሓደ ዓብዪ ዛዕባ ኣሎ ክቡራት ተኸታተልቲ ንሱ እውን ብትዕግስቲ ተፀበዩና ክንብለኩም ንደሊ ናብቲ ናይ ቀጻሊ ሓበሬታና ክሓልፈኩም ከለኹ ከዓ ምትዕርራየት ስልጣን ኣዘዝቲ ሰራዊት ትግራይ ዝምልከት እዩ ዓበይቲ ሓበሬታታት እናወፅኦም ዝርከቡ ኣብዚ ክልተ መዓልቲ እዚ ድማ ብጸላእቲ ከይቀረይ ዝውሃብ ዘሎ ዓበይቲ ኣጀንዳታት ከም በዓል ጀነራል ጆን መዲድ ካብ ስልጣኑ ተኣልዩ እዩ ገለ ዝብሉ ሓበሬታታት ኣለዉ ከምኡ ድማ ከም በዓል ፍስሓ ማንጁስ እውን ተባሪሩ እዩ ዝብሉ ሓደ መደናገርቲ ዝኾኑ ሓሳባት እናወፅኦም ዝርከቡ እዚ ግን ክኾነ ተባሂሉ ብጸላእቲ ዝውሃብ ዘሎ ኣጀንዳ ስለ ዝኾነ እቲ ሕዚ ዘሎ ምዕባለ እንታይ እዩ ዝመስል ጀነራል ፍስሓ ማንጁስ ካብ ናይ ቢሮ ፀጥታ ተላዒሉ ናብ ካሊእ ስልጣን ተዋሂቡ ከም ዘሎን እቲ ካሊእ ስልጣን ድማ ናብ ናይ ኣጠቓላሊ ናይ ሰራዊት ትግራይ ኣዛዚ ተገይሩ ከም ዘሎን እዩ እቲ ዝበፅሐና ዘሎ ሓበሬታ ዘመላኽት ዘሎ ክቡራት ተኸታተልቲ ከምኡውን እቲ ናይ ጀነራል ፍስሓ ማንጁስ ዝነበረ ቦታ ማለት እውን እቲ ናይ ቢሮ ፀጥታ ድማ ብተወልደ ብርሃን ተስፋ ኣለም ዝበሃል ከም ዝተተክአን እዩ እቲ ዝወፅእ ዘሎ ሓበሬታ ዘመላኽት ዘሎ ክቡራት ተኸታተልቲ እዙይ ጥራይ ኣይኮነን ሕዚ እውን ኣብ ኣዘዝ ሰራዊት ትግራይን ኣብቲ ናይ ወታደራዊ መሪሕነትን ዓበይቲ ዝበሃሉ ሪፎርም ይግበሩ ኣለዉ እዞም ሪፎርምታት እዚኣቶም ነቲ ሰራዊት ብዝጠቅም መልክዑ ነቲ ኣመራርሓ ብዝጠቅም መልክዑ ነቲ ህዝብን ሰራዊትን ናብ ዓወት ብዘብፅሕ መልክዑ ዝተፈላለዩ ቦታታት ብዝተፈላለዩ ሓለፍቲ እናተተክአን እናተተሓዘን ከም ዘሎ እዩ እቲ ዝወፅእ ዘሎ ሓበሬታ ዘመላኽት ዘሎ ክቡራት ተኸታተልቲ እዚ ድማ ሕዚ እውን ናብ ካሊእ ዓይነት ብጸላእቲ ዝውሃብ ዘሎ ኣጀንዳ ህዝብና ንኸይሳጣሕ እቲ ዝወፅእ ዘሎ ሓበሬታታት እናተኸታተልና ሕዚ እውን በብግዚኡ ናባኹም ክነብል ኢና ማለት እዩ ናፍቲ ናይ ሓደ ቀጻሊ ሓበሬታና ክሓልፈኩም ከሎ ከዓ ሎሚ እውን ሓይልታት ፋኖ ኣብ ከባብታት ቆቦ ብዝኸፈትዎ ሃንደበታዊ መጥቃዕቲ ብርክት ዝበሉ ሓይልታት መከላከያ ከም ዝተደምሰሱ እዩ ዝነገር ዘሎ ከም ዝፍለጥ ሓይልታት ፋኖ ኣብዚ ናይ ሎሚ ቅነ ካብቲ ናይ ዳባት ኣብቲ ናይ ደጋዳሞት ተባሂሉ ዝፍለጥ ናይ ጎጃም ከባብታት ዝኸፈትዎ መጥቃዕትታት ብተወሳኺ ኣብ ዝተፈላለዩ ከባብታት ናይ ኣምሓራ ማለት እውን ኣብ ናይ ሸዋ ኣብ ናይ ደብረ ማርቆስን ናይ ቆቦን ከባብታት ዓበይቲ መጥቃዕትታት በብግዚኡ ሃንደበታዊ ናይ ደባይ መጥቃዕትታት ኣብ ልዕሊ መከላከያ እናፈፀሙ እዮም ዝርከቡ ንስዒቡ ድማ ብዝተፈላለዩ ከባብታት ዝበፅሑ ዘሎ ፅዕንቶታት ንምፅዋር ናይ ሓይልታት መከላከያ ናብ ዝተፈላለዩ ናብ ዝምችውዎ ከባብታት ናብ ሓደ እናተጠቕለለ እናተጠምረን ከም ዝርከብ እዩ ዝበፅሐና ዘሎ ሓበሬታ ዘመላኽት ዘሎ ክቡራት ተኸታተልቲ ናይዚ መቐፀልታ ክኸውን ዝኽእል ድማ ኣብ ቆቦ ከባብታት ሎሚ ብሓይልታት ፋኖ ዝተፈነወ ዓብዪ መጥቃዕቲ ኣሎ ነቶም ናይ ፒፒ ጸላእቲ ሓይልታት ድማ ዓብዪ ድንጋፀን ክሳራን ፈጢሩ ከም ዘሎ እዩ እቲ ካብቲ ከባቢ ዝወፅእ ዘሎ ሓበሬታ ዘመላኽት ዘሎ
ናብቲ ናይ መወዳእታ ሓበሬታ ይካልፈኩም ከለኹ ከዓ ብጣዕሚ መሕዘምኒ ዝኾነ ዜና እዩ። ዋና ቀታሊ ጀነራል ሰዓረ መኮነን ዝኾነ 10 አለቃ መስፍን ጥጋው ዝበሃል ቀታሊ ጀነራል ሰዓረን ገዛእን ማለት እዩ ንሱ ካብቲ ተኣሲሩሉ ዝነበረ ሕልፈት ሙሉእ ተፈሪዱሉ ዝነበረ ቤት ፍርዲ ቤት ህንፀት ካብኡ ወፂኡ ንግዚኡ ተሰዊሩ ከም ዘሎ ዝብል ሓደ ዜና መሰረት ሚድያ ሒዙ ወፂኡ ኣሎ። እዚ ዝተረጋገፀ ዜና ይክብሉ እዮም ፀብፂቦሞ ዘለዉ ክቡራት ተኸታተልቲ። ኣብቲ ናይ መወዳእታ ሓበሬታ ከሕልፈኩም ከለኹ ከዓ ሓይልታት ፋኖ ኣብ ልዕሊ ብልፅግና ዝኸፈትዎ መጥቃዕቲ ኣሎ። እዚ ድማ እንታይ እዩ ኣብ ልዕሊ ናይ ብልፅግና ሓይልታት ኣብ ከባቢ ቆቦ እዩ ዝኸውን ዘሎ። እዚ ሓይሊ እዚ ሎሚ እውን ብዝተፈላለየ መልክዑ ኣብ ልዕሊ ብልፅግና ዓበይቲ ክሳራታት ናብፅሕ ዝርከብ ሓይሊ እዩ። ሕዚ እውን እቲ ንሱ ኣጠናኺሩ ድማ ኣብ ልዕሊ ወረርቲ ሓይልታት ብልፅግና ሕዚ እውን ከቢድ ዝበሃል መጥቃዕቲ ኣውፂሑ ከም ዘሎን ኣብ ከባቢታት ቆቦ ተሰባሲቦም ዝነበሩ ሓይልታት ብልፅግና ድማ ከቢድ ስዕረት ከም ዝገጠሞምን ሕዚ እውን መጥቃዕትታት ናይ ፋኖ ብምፍራሕ ካብ ዝተፈላለዩ ከባቢታት ናብ ሓደ ማእኸላይ ዝኾነ ቦታታት እናተጠርነፉ ከም ዝርከቡን እዩ ካብቲ ከባቢ ዝበፅሐና ሓበሬታ ዘመላኽት ዘሎ ክቡራት ተኸታተልቲ። እዚ ድማ ናብ ኩሉ ማሕበረሰብና ንክበፅሕ ኩሉ ማሕበረሰብ ንክሰምዖ ሼር ምግባር ኣይትረስዑ። ሕዚ እውን ሎማዓንቲ ዝነበረና ምድላው ግን ኣብዚ ዛዚምና ኣለና። ሰላም